سلام تخطاتلتي نايز channel كما يتخونو تصبوكت كونو ناي ووترو تمنيتنان بحقنانيو كم ووترو لومون نخلو أقداس النزلو ميديا فتشنا كم هرنا كم فلطو كنستعلو كنك حلو زل الناس بلنا يمتحسوتات حزنا متسينا لنا كسام مودات همسانا كتصنحو تعوتي بلالو. Now let's go to our region. Let's start here. The Trump administration has issued a halt to nearly all existing foreign aid, with the exception of that flowing to Israel and Egypt. That's according to a State Department memo seen by US media outlets. The freeze stems from an executive order signed by Trump within hours of taking office, ordering a 9 تريوز اللهم دونالد ترامب قال لك هاتنا بتمجمريا ساعتات ناي سلطانو زو السنن والسانتات زخونه يكون ندقز خيط فورين ايد حجز ندقز خيط كله تطوا بلو immediately تطوا قبل كلالو نزمت 3 ورحوي 9 معلت دما قداموت 100 معلتات ناي سلطانو لعلا قداسنا زلون سلو زخونه عافتن قداموت 100 معلتي ويون 9 معلتي زخونه يكون حجز نب زخونه هاجر كيد كلت هاجرات رايك فقدالو يلو منين سنكه اسرائيل قبصن قدامنا ناي امريكا انتي مخانو دما بتخكل أب أنت سميرون ريالنا قدامنا نايت محدارنا دونالد ترامب تاي مخانو إسرائيل قبص المخانا سلام تايكم زخينو أزارا بارسلو أبزوبانا هنتاي سلوا كل ويغل أبزي نشتي كن رياخن فتنينا تقداي مسحانا بزح تتعز تحاحز مزوبانا بزح متحاز اللويو بزح رديت بزح حجز كب هجرات دمت زنبري إذا قداي زي تطوق بالقون كنكس مخانوني زنقار زلو around provision ensure we keep Iran says, where on the planet will this hit hardest? It will hit hardest in the areas where it always hits the hardest, in kind of some of the more lower income and struggling areas of Africa. There is أبي بوتاي زيادة زي تاشمو ناي دونالد ترامب وسانة كحرم نزبل حتى أبزنا يراكال حتى ونسبقت حتى حتيتواني رابز كبابي سلامتاي نجبت كهب كم زوا السنة إسكان قرني بلابزيا نجبت إسرائيل سلامتاي توسل. Israel and Egypt. What's your take on that? I was not surprised but curious when I heard that it was Israel and Egypt, why they specifically were exempt. Right now there's Congress members lobbying for Ukraine to be exempt, but was notably not. I think there is probably a stipulation in existing treaties around this foreign aid. As much as his executive order carries weight, it is still hemmed in some ways, so there could be provisions. So, ni Ukraine قديفو نجبتن إسرائيل كمرس كله إسرائيل ممراتون إزخوان سباقي أي جرمن إسرائيل قد ما قدامنتاتنا منقسينا أمريكا بفلان دونالد ترامب ما كون كم زغل زردو غير مسدو نجبت جن كمي غير كابز كل العالم نجبت مريتو that's a very important نبزح حسابات ما زغرمي سلازي أبزمت 9 معالتي بجكا زين كل هاجرات زخونه يكون أكاد حاجز كركب يبلون إذا زربا زدما أبي زيادة سنبادة فتيرو لندحرينا هم قربيتنا يكون زغل سكان اسمع يوم أبزي ትራምፕ አሰላለፋቸው ወዴት እንደሚሆን ይታወቃል። ግን የነ ግብጽን ጉዳይ በተደጋጋሚ ስናነሳ ነበር። የመካከለኛው ምስራቅ ለመያዝ የትራምፕ ፍላጎት ከግብጽ ጋር ምንድነው ግብጽን በማባባያነት የመያዝ ነገር ግብጽ ደግሞ ተመልሳ በአባይ ጉዳይ ላይ ከኢትዮጵያ ጋር ተቃርኖ ላይ ስለሆነ ስለዚህ የኢትዮጵያ በአፍሪካ ቀንድ ላይ ያለው ነገር ሩቅ አይደለንም ለማለት ነው። ገባሽ? የትራምፕ ፍላጎት ወይም ደግሞ የአሜሪካ የውጭ ጉዳይ ፍላጎት አለ ለሱ ተረዲዎም አሎ ኢትስ ክሊር እንታዮም ዝብል ዘሎ ዶናልድ ትራምፕ ውሳነ ናቱ ንግብጽን ኢትዮጵያ ንግብጽን እስራኤልን ጥራይ ቀዳምነት መሃብ አካባቢና ልዑል አገዳስነት ናይቲ ዘሎ ምንቅስቃሳት ክገብር ምዃኑ ግብጺ ኣብቲ ቀዳምነታት ናይ ዶናልድ ትራምፕ ካብ ሙሉእ ዓለም ሲንጉላርሊ ፈልዩ ንክልቴን ጥራይ ምምራጹ ማን ግብጽ ምምራጹን ኢትዮጵያውያን መርዲ እዩ ዚ ክንምንታይ እኔ ኤርትራ ከምስ ክገብር አይዶ ረጅም ቼንጅ ክገብር ኢሎም የግሩዕሎ ዝኾነ ይኹን ንዑ ዝገልጽ ሓበሬታ የለን ባይ ዘ ወይ ባት ብግምጣሉ ዶናልድ ትራምፕ ዝፈረመው ውዕል እንተሎ ንግብጺ ቀዳምነት ከም ዝባ ግብጽ ከንታይ ክትገብር ሓደ ኣብቲ ጉዳይ ናይ እስራኤል ዝግበር ዘሎ እስራኤል ምስ ቲ አብርሃም አኮርድ ዝብሃል ንክሰፍሕ ድሕሪ ኮይኑ ግብጽ ልዑል አገዳስነት ኣለዋ ስለዚ ግብጽ ነቲ ዶናልድ ትራምፕ ምስ ስዑድያን እስራኤልን ገለን ክገብሮ ዝኽእል ዲል ግብጽ ዓበ ቦታ ስለ ዘለዋ ንግብጽ ኣብቲ ናቱ ሓገዝ ዝወሃባ ክወሃባ ኣለዎ ንኩሉ ከልዩ ክንደይ ጥሜትን ሽግር ዘለዎም ከልዩ ንዓ ንግብጽ ምውሳኑ እዚ ነፍሱ ዝኻል ሓበሬታ እዩ ኤርትራ ድማ ካብዚ ኩሉ ኣብዚ ከባቢ ዘሎ ምስ ግብጽ ዝንድና ዘለዋ ግብጽ ድማ ቀዳማይ ናሽናል ሴኩሪቲ ሕቶናታ ቀዳማይ ጉዳይ ናይ ኢትዮጵያ እዩ እዚ ኢትዮጵያ ፕራዮሪቲ ናታ ስለ ዝኾነት ንኢትዮጵያ ኮንቴይን ንምግባር
كل زكالا كتجبريها سلازي maybe إيرترا has a chance أبز قدايزي قال نجار أبت بوليسنا دونالد ترامب قدامنا توهيبوا نتكونتات المستقبل معناته إسرائيل جبتن كلتين زدليو حدا نجار له كلتين زدليو تاي صغر كي بحر سيف قون خلاله حوت زبال حيلك إلا خلاله حوت زبال سخده زلوا من قدي تطوق بالخلاله معناته تناهي كي بحر نقدي نسرائيل لعول قداس نزلوا كون كلو نقدنا تاسلي واصل زلوا نجبت دما أتاويتات ناتايز قد لا زلوا سلسلة كلتين حجراتنا أمريكا ودعنا كي بحري مفتوح كتجبرلو حتى يوم دونالد ترامب مالتي إيرترا دما كابون كتربع تغليا أكل نايت قداي تسلز وانا دما كابز كونتات زي ترعبو نجر كلوايو إذا العلا قداسنة كلوايو زي كم زيلو نحلو وخلو نا أبي عندنا زرار باقين يغطس له بخلي تمن قد يكون ريا كم فتنينا ፍላጎት እንደሞ የአሜሪካ የውጭ ጉዳይ ፍላጎት አለ ለሱ ለመካከለኛው ምስራቅ ፍላጎት ግብጽ መጠቀም ይፈልጋሉ ግብጽ ከኢትዮጵያ ጋር ያለባት ተቃርኖ ይታወቃል ስለዚህ ኢትዮጵያ አልሄድም እንኳን ብትል እስከ ደጇ የሚመጣለት አጀንዳ አለ ማለት ነው በአፍሪካ ቀንድ ላይ በሚከናወኑ ውሳኔዎች እንደሞ እንቅስቃሴዎች ስለዚህ እነዛን ሁሉ ታሳቢ ያደረግን ጉዳዩ በጣም የቅርባችን እንደሆነ እያሰቡ ማውራት የሚያስፈልግ ይመስላል ማለት ነው ስለዚህ የትራምፕ زي حدا كون كله تعتقد دما أرجع اسمع واحد سبب جمرو زاري درس بدرجة بتأم فتان إن بperspective لما سكمت كمان أنت أرميت هالشل يات أنا بتم من قد ميت هالشل إثيوبيا رجم زمان يلورش أقرنش كعالم كم جمرو وش ترتم تمدبنش بعض تاريخه يبهر برالات يا بوزو نيشنز كمان يحكي مثلا نبرو أهون هي فورمات مسايجة بفيد بعالزي أبتي ناشنال تي في تفانا بهالدو كالو دو كلاتهم أجندة أنا بحري بس الصفحة من قدي يزاربوا له تزي مزارب عرس ما كل جزء أفتق بحر كم زنبرم تاريخهم نويح مخانون بخمية أفتق بحرنا كثير نايو نابلكا emotionalize نمكبار نتزبي تزلوا تقاطات ويون حيل زنبرو أفتق بحر كم زنبرو تاريخ ندحريتنا تمركز كازلون زيلون إثيوبيا زبال هاجر أبز غرب أز قومي يجن نايت أنت تاريخ زلوا هاجر جيرم بمقصار نتي نجارات نمزنبع بزلا على فورس بزلا على حيلي يقويو خمزلوين عن رجالنا زدما زبي إيرترا زلا على نكحات كجبر لك خلاله because at the end of the day تاب كلاتهم زي ما سيكون محجز بالوزن برو حجز بالوزن لون حدا مزمور إن نسمع زلنا برو تقلع منستر إثيوبيا يبهر بر بالبيت يمهون يهك يتاريخنا يتفترو مبت اندالات يقبل اللوي كرسو بفيت ينبروت مريوش بزو اندابلاشو زيتي أين صبور غازيتنيا ديو I don't know انتايت معارقو تقراواي تدروس something يتبال زعبا أفدق بحرنا إيرترا تبال هاجر كدم ساس كتر مسل لو هاجر يعني نعوك نسرح يزقبانا استراتيجياتنا كممكن كون على نازبلو سلازي التحلمنا بحري أبي إثيوبيا بوروما يبل بامحرا يبل بتقراي يبل كلاتهم نكش نكدنا جروز تقبل تاكتيك تداي كوينو وين كم أب مودة كورسن دحر حيزهم انت تتعطيهم زدليوا أجندة حدا نجار مخانو مجنزابي دلي زدما بتدقاقامي زدقامولو أبسفل عليه فينيوس وين أبسفل عليه مدرخات تمساس عليك أنا مزمورن كزربينا نسمع من البات أبو كيا تناخلنا حنتي بوغن إيرترا كتجبرت خل إيرترا ويان كان تايب له كالي أبتنا حشوية بوليتيكا كيا تناخلنا اسكزيا نسمعها نو صني لغز معكم زي اسكسم ولا كان تزور زلانا إثيوبيا بعلم دوس ويا زيو ናው ብሎ የውጭ ሀገር ወራሪ የራሱ ሀገር የሚወጋ ባንዳ ነው አለ ዛሬ አሳያቸዋለሁ የምር ማየት ያለባቸው ታምሬ እኛ ጣልቃ ገብቶ የኛን አማጽያን ደግፎ እኛን እርስ በርስ ሊያባላ አቅዶ የሚሰራ ኃይል የውጭ ኃይል ተቀብሎ አገሩን የሚወጋ ዜጋ ባንዳ ነው So እቲ አመንጎ ኢትዮጵያውያን ዘሎ ሓሸውየ መወዳእታ ዘይብሉ politically بعين politica كتريو خلها أبي أب كياس أب عقرقرن نوتن زنبر مراحيو أب نوتن عقرقرن كنبر زمرات مراحي أبيو مغنياتو بزح فورما زلو بزح ملك حزة نوتن عقرقرن أبزلو لو أبيغن بروجيكتاتاتو زبلجلج بروجيكتات نخجبر سخف زي بلو مراحينا نرزلنا إذا غانتايو أبي كم استراتيجي تي كياس وصل زلو ينخن باللغة
ምክንያቱ ኣቢ እቲ ሃገር ኩላ ርግእ እንድሕር ኢላ ኣብ ኩርሲ ከተንብረና ይትኽእልኒ እያ ዝብል ምርጫ ስለ ዘለዎ እዩ እቲ ኣብ ኩሉ ዝግበር ዘሎ ዕግርግር ንዕዑ ኣብ ስልጣኑ ንክቕፅል ዝጠቕሞ ከም ዝኾነ ገይሩ ይወሲድዎ እየ ክብል ድኽእላነ እዚ ከዓ ኣብዚ ሕቶ እውን ኣብቲ ባይቶናቶም ሓደ ሰብ ሓቲትዎም ነይሩ ባቸው ይችላል እንደው ሪፍሌክት እንድታረጉባቸው እና የኔንም ሐሳብ ባጭሩ ለማቅረብ ነው። በአጠቃላይ አገራችን አሁን ካለችበት የፖለቲካ ዴድሎክ ወይም የፖለቲካ ቅርቃር ለማውጣት የብሔራዊ መግባባትና የብሔራዊ ምክክርን አስፈላጊነት ለበርካታ ጊዜ የተለያዩ የፖለቲካ ቡድኖች ሲያነሱት የነበረ ጉዳይ ነው። ሓደ ነገር ኣሎ ኣብ ኢትዮጵያ እቲ ኣብ ኢትዮጵያ ዝግበር ዘሎ ኩነታት ንኣብነት ፋኖ ኣብ ኣምሓራ ዝገብሮ ዘሎ ቃልሲ ንርኢ ኣለና ሸኔ ኣብ ኦሮሞ ዝገብሮ ዘሎ ቃልሲ እሱ ከያክል ኣብ ትግራይ ዝግበር ዘሎ ነውፅ እውን እንድሕሪ ኣብ ግምት እቲ ኻሪኻዮ ኢትዮጵያ ኣብ ዲቕ ዝበለ ፖለቲካዊ ዕግርግር ዘላ ሃገር እያ እቲ ሚድያ ነቲ ናይ ኢትዮጵያ ጉዳይ ብትክክለኛ መልክዕ ክርዮን ክዛረበሉ ስለ ዘይመርፅ ዳእምበር እቲ ኩነታት ካብዚ ዘለዎ ንላዕሊ ቆላሕታ ክረክብ ምኻለ ግን ናይ ኢትዮጵያ ዕግርግር ከም ዕግርግር ኣይቁፀርኒ ኣቢ ዝኾነ ሰብ ዝኾነ ገበን ተፈፂሙ ሰራዊት ናቱ ህልቂት ተፈፂሙ ሰብ ተቐቲሉ ብድሮናት ገለ ተገይሩ እቲ ሚድያ ናይ ዓለም ሸለልትነት እዩ ዝጋብዞ በንፃሩ ኣብ ኤርትራ እዚ ኩሉ ግዜ ክርዳእና ኢለ ኣብ ኤርትራ ዝገበሮ ስጉምቲ ብናይ ሰላማዊ መንገዲ ዝውሰድን እቲ መንግስቲ ዝኾነ ነገር ንኸይገብር ኢቭን እቲ ዘይገበረ ነገር እውን ከም ገበን ወሲዱ ከኣስሮ ዝደሊ ሓይሊ ከም ዘሎ ኢና ንርኢ መንግስቲ ናይ ኤርትራ ጉድለት የብሉን ፐርፌክት ዝኾነ ነገር ይገብር ኣሎ ማለት ኣይኮነን ነው ፐርፌክት ዝበሃል መንግስቲ ግን የለን ኩሉ መንግስታት ነናቶም ድኻምነታት ኣሎ ንኣብነት ኣብይ ኣሕመድ ዝገብሮ ዘሎ ጋዜጠኛታት ምእሳር ድዩ ሓንሳብ ገለመለ ምግባር ድዩ ብዙሕ ነገራት ኣሎ ንኣብይ ኣሕመድ ግን ዝኸሶ ሰብ የለን ወይ እውን ዝዛረበ ሰብ የለን ወይ እውን ማለት ገለ ነገር ይዛረበ ወይም ግን ዝኾነ ይኹን እገዳ ወላ እውን እቲ ጀኖሳይድ ኣብ ትግራይ ዝተገበረ ኩናት ዝባሃል ዘሎ ቀዳማይን ነቲ ኩነታት ሙሉ ብሙሉእ ዘካየደ መንግስቲ ናይ ኢትዮጵያ እዩ ናይ ኣብይ ኣሕመድ መንግስቲ እዩ ዝኾነ ይኹን እገዳ ኣብ ልዕሊ ዝወረደ የለን ክሳብ ሕጂ ድማ ከም ድሌቱ ገንዘብ ካብ IMF ካብ ወርልድ ባንክ ይጅንጅንዎ ኣለዎ ገንዘብ በንፃሩ እቲ ናይ ኤርትራ ሓፂር ግዜ ኣብ ኢትዮጵያ ፀኒሑ ቀልጢፉ ድማ ውዕል ፕሪቶሪያ ምስ በሉ ድማ ዝኸደ እዩ ድሕሪ ውዕል ፕሪቶሪያ እኽሊ ንኸይኣቱ ዶ ከምዚ ንኸይከውን ዶ ገንዘብ ንኸይኣቱ ዶ ሕክምና ከይክፈት ዶ ትምህርቲ ከይኣቱ ዶ ኩሉ እቲ ድሕሪ ፕሪቶሪያ ውዕል ፕሪቶሪያ ዘጋጠመ ፀገማት መን እዩ ዝገብሮ ዘሎ ተልካ ኣብይ ኣሕመድ እዩ ዝገብሮ ዘሎ ንዑ ግን ዝኾነ ይኹን ኣሉታዊ ስጉምቲ ክውሰደሎ ይትርኢና ኢኻ በንፃሩ እቲ ናይ ኤርትራ ኣብ መሬቱ ከሎ ብዶብ ይኣቱ ኣሎ ዶ ከምዚ ይገብር ኣሎ ዶ ከምዚ ይገብር ኣሎ ኩሉ እቲ ፀገማት ኣብቲ ልዕሊ ኤርትራ ዘሎ ኣሉታዊ ስእልን ኣካይዳ ንሪኢ ኣለና open your mind this has nothing to do ብዛዕባ ጉዳይ ናይ ኤርትራ ሓልዮት ናይ ህዝቢ ኤርትራ ኣይኮነን by the way ኣበየናይ ቦታ እዩ ዝንፅር እዚ ስምዕዎ ኣብዚ ሕጂ are involved in collecting a 2% tax, as they call it. How liable are they personally, and what can be done, to basically stop the embezzlement schemes they've been continuing to do for years and years? First of all, let me say that the 2% tax is illegal, according to United Nations Security Council resolutions. Let me also say that the United States taxes our own expatriates. I will say that that is extremely bad policy on the part of the United States. So እዚ ማይክል ሮቢን ዝበሃል ሓደ ካብቶም ኣብ ዘለንከነ ኣንጻር ኤርትራ ሰፊሕ ዝኾነ ፕሮፓጋንዳ ዝመርሕ ዘሎ ኣካል እዩ እቲ ኣጀንዳ ካበይ ከም ዝብገስ ክንሪኦ ኢና መንግስቲ ናይ ዶናልድ ትራምፕ ፋንድ ገይርዎ ኢልካ ክዝረብ ዝኽእል ኣይኮነን ግን ኣገይ መንግስቲ ኤርትራዊ ነዚ ዝምልከት ብርትዕ ዝበለ መልሲ ይብዎ ኣሎ ፅነ ኢለ ከስማዓኩም እየ እንታይ እዩ ዝብል ዘሎ እዚ ሰብ እዚ 2% መንግስቲ ኤርትራ ካብ ዜጋታቱ ኣብ ደገ ዘለው ይሓትት እዩ እዚ ሴኪሪቲ ካውንስል ናይ UN ገበኒ ኢልዎ ኢሉ ቁፅሪ ሓደ ዋይ ኤርትራ ሉላዊት ሃገር እያ ኣብ መሬታ ክንደይ ፐርሰንት ታክስ ትገብር ንህዝባ ክንደይ ፐርሰንት ታክስ ክኸፍል ኣለዋ ውሽጢ እንደገን ሕጊ ንኸተውፅእ ዝኽልክላ ሓይሊ የለን ኣብ ዓለም ኤርትራ ዝደለየቱ ሕጊ ክተውፅእ ትኽእል እያ እቲ ህዝቢ ብግዴታ በፍንጫ ሃባ ክትብሎ ይትኽእልኒ ኢኻ በፍንጫ ሃባ ክትብሎ ይትኽእልኒ ኢኻ ምክንያቱ እሱ ሕጂ ኣብ ውሽጢ ሃገር ንዘሎ ሕጊ ውፅኢኻ ግዴታ እዩ ግብሪ ተዘይከፊልካ ኣብ ዝኾነ ሃገር እስር ቤት ኢኻ ትኣቱ እዚ ፍራውድ ወይ ገለመለ ታክስ ኢቬሽን ዓበይቲ ገበናት እዩ ኣብ ውሽጢ ሃገር ንዘሎ እዩ ካብቲ ሃገር ንዝወፀ እሞኻ ዜግነትካ ከረክበካ ንዝኻለ በፍንጫ ሃባ ክትብሎ ይትኽእልኒ ኢኻ ኣሜሪካዊ ዜጋ ኣብ ዝኾነ ሃገር እንድሕሪ ከይዱ በፍንጫ ግብሪ ክፈል ትብል ሃገር እያ ኢቭን ዜግነተይ ክመልሶ እየ እንድሕር ኢልካ ናይ ኣሜሪካ
نزي مز 5 عام دحريون قبل خد كفل لك زخون يكون أتاونات كأمريكا زمتون قبل خد كفل لك اتبل دحر زي تبل هجريا أب عالم فليتي أمريكا بات تعالوا هجرات كم يرترازا مثلا زي قاتات ناتن بولن تقوم هجرهم كافل زدليو جبن مخانون إذا تطاو قبل كم زلون من سيرترا زخون يكون أتاو كركب يبلون زبل بوليسي كدفع له كم زلون يتزارب زلون the reason is why سلامتاي حتى أبي إرترا زخون يكون جنزب نخيات زخون يكون ملك ناي جنزب أبي إرترا نكياتو الزخاتي حجر كرمس بقول تبع كموت زتمدبي نقاط عليه أمبر أنا نعبنت من سيرترا حنت معلتون يكون فورما سديدو جنزب كفل بفينش عيلوني فلتني بفينش على فتيخاون كفلي لحتتني فلتني by the way من سيرترا كابين لعلت فلتو بس channel اللهم أبين باسخ هيتكا ريجا غير كامسيخا قال مستبل ويون زدليكا بيرترا زخون نجار كتجبر تدري كفل زبلا كامبر بقديتا تليفون دويلو دي ايميل دويلو دي نديخا بيرترا زلو دي نحت نخا بيرترا زلو دي نبحقوخا دويلو قد نتسدراخا جنزب كفل بلا يبلغني نو سيرفيسز تدليخا أقلقلوت تدليخا توم أقلقلوت زبو خاسرات نيانات منقسي دوموس لزغفلو أقلقلوت ناي منقسي تدليخا قبل خد كفل لك لك 3% كفل لك 3% زي كفل كاجن نعاني جدا كم صن قبل كاين يلوز فرار منقسي غير اخونا انا بيرترا إيرتراوية أنا زي فلتك على زقات ماكم تلقوا صحافوا أنا للعصرت 5 عامات أبدأ غير اللغة بسويس قنصل اللو حدا معلتي دويلو بفنش جنزب كفل أنت زي لا بيرترا نسيراخا كان سرات يومين أزبلن يلن حسوتي تزارب زلو وصو حسوتي تزارب زلو تعد تحجي نعلم كتب من كتسعريه بالك أبزي حنتك ترداكم زلوا إيرتراويان تراي كردعنا زلو مغنياتنا عالم كنك إيراي نخلينا we can only change ourselves نحن إيرتراويان ترى أنا نايز channel علامة أوروباويان نكير أمريكان نكير علامة يكون مغنياتنا عم نخد كيرهم كبيد ترى إذا يكون ربحوني يبلون سبقوا إني خد قبرقن at the end of the day فريتون نزيز أمامه ولا حنت خد قبريت خليقة أتك عند علامات ناقد نسبة إيرترا كن ممكن كلها لنا نسبة إيرترا أغوليو تخالي تتوسعات سبقوا نسبة إيرترا أنت عمين على دماغ أغوليو سلازي أتوزب لو زربا حسوتي حدا كالاي دما دايما إلكا تهاجر سخون يكون نجار صبغ نخي تركبيو سب مريجو 3% نهاجرون تخفله ما بيرترا دما مريد وهاب ديو كاله سيرفيس استلو قدامنا تابك حلال قبون زخفل زنبره حقن دحروتيخا قدامي تحقب وقت انت وتيخايو كندزي تخفيل كا بيرترا دلكا قربات نتركب دي وفر نخدقبر دي قال ازيك صبغ يندحرلكا صبغ نو بروبلم نتوم زي كفلوخا بفنش اد بليل نيرو دي نبرن انا زي فلتق زربا يكل انا سمعي فلتني رئي فلتني أقاتي من نسبة تلقط صحيح غالي لذي اتزبل زلو أبحثوا تمركزه جنكا كم حق غيرك كتزارب States, and we should not do it. But when Eritreans will say, people who are representing the government, that the Eritrean that the Americans do it and there's no difference to what the Eritrean government is doing, that's simply false. There's no equivalence. What the Americans are doing are taxing our citizens, and if our citizens give up their citizenship, they no longer need to pay the tax. What the Eritreans are doing are taxing people based on their ethnicity or former nationality, and they're doing it, it's more of an extortion scheme. Once you pay the money, you are forced to join specific organizations where you have to pay further dues. So it's a continuing extortion scheme. The fact of the matter is that the United States shouldn't participate in the 2% and should target those legally. So, أنا كندزيز أكل أبتوبيك ناي إيرترا أتيخا ساب ترهز كتزارب أمها أبكون نزيل I don't understand the title علامة again زجرم دما يكونن كابنو ويحزز أنحن زغصل زلون أكايدا سلزغني nothing strange nothing surprising يبلو كمساتنا ديات زولحة أول زمتا ورحت تكون بتسنن مسكرة من بيرتاويان وقتي إرلين فلوينزا تبهري تطوع قبل إرتان ورجع هزبان دنك تاريخان أوت مرشان زنب زمتا مسيطان ساكزو سخلوان أتمغنيات رديو أتن ورحت حزب إرترا أوجت هاجرن وصعن بعنا صنته زخر سمعتاتو مجمار برتاو كامسو بالعلم هاتان في السهن بقو هاجراو سمعتن معلوقة جواباتن زملولو كوينو دمكتنا إذا تمرات زي نفتحوا حزب إرترا صبان ناستي نتطبعتي مرزن زل عال كوينو مصنعو زفلاتيوم زلنا كنيات مسممراس بريزيدنت ترامب نابس على غزا كل باب زمسلو أتوكرون مسحب أتمامتان مسلاو شبدبد زبلولو زلو موت مخانو رؤيوم مزت أساسيرو كابتن مود وقتي إنفلونزا وصاي تاريخاويان تتصبعت حزب إرترا بمجدني حسوس زينان زنبع صوان تنتانتاتن علامو كمان نمسور زي كونة طغنهم عيقومو يركبو
كم قليل أبنت أبز حالة سمون بسم حالة عصب قدام استفنوها مس مراخب أذربيجان قارينو نيرترا كم مقابري إيران كتكن زهاكنا زنبوع تنتانا هارتز أناليسيس متكاسي قال إذا بسم حالة قدام عصبون استزرق حصر حصوت انتقنا بقندون مسيطانة توايلو بعبيت تكالات سليا كم تفبرخن كم تقاوحن أمروز اللو كل كسوري كيرن كفلت زلوا إذا عصتات عامتات إذا نسب زربربة فلوت أزواناتاتو فشل زمة مسيطان نبهرن أمنة نايزة أي هايمونتاو سنيز زخونة هاجريخون علامات هاجروا أجربلوت تعوات النت هاجراوين معتاو استراتيجيا كبلولون كناشون زغير أيكونن أبزوباون جيوبوليتيكاون زمدناتات زقرب زينا حاسوتن زنبوعن تنتانتن دنبا حقق خير زكالو يكونن زي نغنق مرقصن مورالاو دمصن إيرترا أبصنو حلنا فتحن سلامن زقونا بزيكا علماون زباون مرققان سنيت زبتاتن كان علامة زي بلو دمو كم سحيكات رسل زخونا So ኤርትራ ከምዚ ዓይነት ጽቡቕ ዝኾነ መልሲ ንጹር ዝኾነ መልሲ ብምሃባ ትኽክለኛ እዩ ብፍላይ ኣብዚ እዋን እዚ ኣብ ዘበነ ዶናልድ ትራምፕ ሚድያ ብጣዕሚ ዝፈቱ ሰብ እዩ ቴሌቭዥን ዝርኢ ሰብ እዩ ስለዚ ነገራት ሓሶት ክመፁ ከለዉ ኢሚድየትሊ ብፅሑፍ ይኹን ብካልእ መንገዲ ግብረ መልሲ ምሃብ ናይ ብሓቂ እዋናዊ ሕቶ ኮይኑ ዝስማዓኒ እዚ ኸ ኣገዳስነት ኣለዎ ኣብዚኣ እውን ሓንቲ ፅቡቕቲ ትንተና ተሰሚዐ ነይረ እስከ ንእሽተይ ክፋልና ተነስማዮ ቅድሚ ሕጂ ኣብተን ቅድሚ 4 ዓመታት ወይ ቅድሚ 2020 ዝነበረ እዋን ናይ ትራምፕ ፖሊሲታት ወይ ከዓ ብመንፅር ሽዑ ዝነበረ ሕጂ ክህሉ ዝኽእሉ ሲናርዮታት እንታይ ይመስሉ ናይ ሕጂ ዘለዎ ምናልባት ኣንፈታት ከ ዘሻቅሉ ድዮም ወይስ ዘተስፉ ንምርኣይ ካባኻ ክጅምር እንታይ ዝረአካ ኤርትራ ንኣብነት እንድሕር ወሲድና ኣብ ግዜ ትራምፕ ዋላ እውን ኣብቲ ናይ ስቴት ዲፓርትመንት እውን ዝረኣኽቦ ኣብ ግዜ ትራምፕ ዝነበረሉ ግዜ ኣብ መንጎ ኤርትራን ኣሜሪካን ዝሓሸ ዝምድና ዝተራእየሉ ተስፋታት ዝነበረሉ ኣምባሳደር ዶናልድ ያማሞቶ ወርሒ ከባቢ 2018 ምስለኒ ናብ ኤርትራ ከይዱ ነይሩ ዋላ እውን ናብ ኢትዮጵያ ብድሕሪኡ ዝነበረስ ድሓን እዩ ዝመስል ነይሩ ተስፋታት ነይሩ ድሓር ግን እቲ ናይ ዴሞክራት ፕሬዚደንት ምስ መፀ ኣብ 2011 ናብ እገዳን ናብ ካልእ ነገራትን ተኣትዩ ስለዚ ምናልባት ኣሜሪካ ፈርስት ዝብል ፖሊሲ ናይ ትራምፕ ግምት ብምእታው እቲ ናይ ቅድሚ 4 ዓመት ዝነበረ ኩነታት እውን ኣብ ግምት ብምእታው ኣሜሪካ እውን ስለ ዘለና እቶም ኣብዚ እዋን እዚ ናብ ምምሕዳር ትራምፕ ተፀዊዖም ዘለዉ ሰባት ኣለዉ ምናልባት ኣጠቃምቶኦም ጎስጓሶም ቅድሚ ሕጂ ኣብ ኦፊሻል ካፓሲቲ ዘይኮነስ ካብቲ ኦፊሻል ካፓሲቲ ወፃኢ ዝነበረ ክንርኢ ከለና ፌቨረብል ኣይነበረን ንኤርትራ ዝጥዕም ወይ ኣንፃር ኤርትራ ዝኾነ ኣጠቃምታ ዝነበሮም ወይ ጎስጓስ ዝገብሩ ዝነበሩ ሰባት ኣለዉ ንኣብነት ኣምባሳደር ቲቦር ናጂ ሓደ ካብኡ እዩ ከምኡውን ዶክተር ፒተር ፋም ከዓ ኦፊሻሊ እንታይ እቲ ናቶም ታራ ኣብቲ ስቴት ዲፓርትመንት ክሳብ ሕጂ ጉሉእ ዝኾነ ነገር የለን ግን ኣብኡ ተፀዊዖም ከም ዘለዉ ኣብ ዝተፈላለየ ሚድያታት ክንከታተል ቀኒና ምናልባት እቲ ዋን ፀሓፊ ወፃኢ ጉዳያት ኣሜሪካ እንታይ ኣጠቃምቱ ብዛዕባ ኤርትራ እንታይ ቅድሚ ሕጂ ብዙሕ ንፈልጦ ነገር የለን ማርኮ ሩቢዮ ሰማዕ ኩሉ እውን የብለን ዝሓለፈኒ ክህሉ ይኽእል እዩ ግን እዞም ክልተ ሰባት ብፍላይ ኣብቲ ናይ ጉዳያት ቀርኒ ኣፍሪቃ ኸውን እዩ ዝበሃል ዘሎ ዶክተር ፒተር ፋም ቬትናማዊ መበቆል ዘለዎ እቲ ሓደ ከዓ እቲ ቲቦር ናጂ ምናልባት እዚኦም ናብቲ ምምሕዳር ይኣትዉ ምህላዎም ለውጢ ከይህሉ ዓንቃፊ ግደ ክፃወቱ ይኽእሉ ዶ ኢልካ ትኣምን ንውሕ ዝበለ ሕቶታት እንድን ግን ኣገደስቲ እየን እስከኒ ጋዜጠኛ ኤልያስ ኣማረ ንስማዮ ይቐኒለይ ጋዜጠኛ ዓብዱ ኡስታዝ ስሌማን ክብሎ ዝፀንሐ ንክምላዕሉ ምስኡ እናተሰማዕኩ ማለት እየ ኣብዚ ናይ ኣሜሪካ ናይ ወፃኢ ጉዳይ ፖሊሲ ሓደ ክንግንዘቦ ዘለና ኮንሲስተንሲ ኣሎ እቲ ናይ ወፃኢ ጉዳይ ፖሊሲስ ሓደ ምምሕዳር ክመፅእ ብሓደ ካልኣይ ክትክኦ ሪፐብሊካን ዴሞክራት ገለ ብዘይገድስ ኮንሲስተንት ዝኾነ ናይ ወፃኢ ጉዳይ ፖሊሲ ክተሉ ፀኒሖም ብሕልፊ እኳ ካብ ውዳእ ካልኣይ ኩናት ዓለም ኣሜሪካ ጎብለል ኮይና ካብ ትወፅእ ማለት እዩ እዚ ሓደ እዩ እቲ ካልኣይ ንዓና ንኤርትራ ከዓ ልዕሊ ዝኾነ እቲ ናይ ኣሜሪካ ናይ ወፃኢ ጉዳይ ፖሊሲ ኣዝዩ ዘገድሰና እዩ ብታሪክ ተሪኢኻ እቲ ኣብ ካልኣይ ኩናት ዓለም መወዳእታ ኤርትራ ዘይከምተን ካልኦት ግዛኣታት ናይ ኢጣልያ ናፅነታ ከይትረክብ በንፃሩ እኳ ደኣ ኣብ ትሕቲ ኢትዮጵያ ናይ ስርዓት ሃይለስላሴ ንክትቁረን ዝገደደ እቲ ናይ ኣሜሪካ ናይ ወፃኢ ጉዳይ ፖሊሲ ናይ ኣሜሪካ ናይ ጂኦ ስትራቴጂ ሕሳባት እዩ ነይሩ
እዚ ኸዓ ነዊሕ ክስዕበና ፀኒሑ ሓደ ካብቲ ዓወት ናይ ሰውራ ኤርትራ ኢልና ክንወስዶ ንኽእል ብሕልፊ ኣብቲ መጨረሻ 70ታትን 80ታትን ዝነበረ ሕብረት ሶቪየት ዲፕሎማስያዊ ዓወት ናይ ሰውራ ኤርትራ ኢልካ ክትወስዶ ትኽእል ኣብ 91 ብወታደራዊ መንገዲ ንደርጊ ኣብ ኤርትራ ጥራሕ ዘይኮነስ ኣብ ማእከል ሕምብርቲ ኤርትራ ኣዲስ ኣበባ እውን ካብ ስልጣን ዘሎ ከዓኒ ክንደይ ፕሬዚደንታት ሓሊፎም ኣለዉ ልዕሊ 10 ዶ ክንብል ክፅብፅቦም ቡሽ ኣቦ 91-92 ነይሩ ድሕሪኡ ክሊንተን 2 ተርምስ ገይሩ then ቡሽ ወዲ ድሕሪኡ ባራክ ኦባማ ድሕሪኡ ትራምፕ መበል 45 ቀዳማይ ተርምናቱ ድሕሪኡ ባይደን ሕጂ ከዓ እንደገና ትራምፕ መፅኡ መበል 7 ፕሬዚደንትታት ስሪኣ ኣላ ኤርትራ ኣብዚ 34-33 ዓመታት ናይ ናፅነት ከዓ ፖሊሲ ናይ ወፃኢ ጉዳያት ናይ ኣሜሪካ ኣዝዩ ፀልወናን ኣብ ገሊኡ ገዳን ተፀምኦታትን ዝነበሮ ነቲ ዞባ ቀርኒ ኣፍሪቃ ናይ ምቁፅፃር ድልየት ናይ ኣሜሪካ ብመንገዲ እቲ ክላየንት ዝብልዎ ወይ ክደምቲ ኣገልገልቲ ናይ ስርዓት ወያነ ክቆፃፀርዎ ነቲ ናትና ናፅነትን ሉዓላውነትን ኣዝዩ ተኣፋፊ ኩነታት እዩ ነይሩ ነዚ እውን ኤርትራ ሰጊራቶ ውሕልነት ሕጂ ኸድና ኣብቲ ቀዳማይ ትራምፕ ክመፅእ ከሎ ከምቲ ዝጠቐስካዮ ትራምፕ መቸም ዘይንቡር ኣካይዳ ፕሬዲክታብል ዝኾነ ፕሬዚደንት ኣይኮነን ነይሩ እቲ ካይዱ ኣምባሳደር ቲቦር ናጅ ዝበሃል ልክዕዩ ኣብ ሓደ እዋን 20 ገለን ዓመት ኣብ ኢትዮጵያ ኣምባሳደር ዝነበረ ኬሪር ፎሬን ሰርቪስ ናይ ወፃኢ ጉዳያት ሰብ እዩ ኣብቲ ስቴት ዲፓርትመንት ነዊሕ ዓመታት ወይ ብኣምባሳደርነት ኣብ ተፈላለየ ሃገራት ዘገልገለ ኣብቲ ናይ ትራምፕ ቀዳማይ ተርም እውን ወላ ድሒሩ ዓመትን ገለን ድንጉ ኢሉ እንተኾነ ከም ኣሲስታንት ሴክሬታሪ ፎር ኣፍሪካን ኣፌርስ ወይ ምክትል ሚኒስተር ናብ ጉዳያት ኣፍሪቃ ኢሉ ኣምፂዎ ንዳርጋ 3 ዓመት መመላእታ ዘገልገለ እዩ الرأي بإرترا ካብ ሰብ ናብ ሰብ ክፈላለ ክእል ግን ብዙሕ ቲፎዞና ኤርትራ ኣይኮነን ብዲፕሎማስያዊ ዘራርባ ተበልና ምግናን ኣይኮነን ብዙሕ ከወግኖ ፀንሐ ምስ ኢትዮጵያ እዩ ኣብ ግዜ ባይደን ከዓ ካብቲ ስልጣን ወፃኢ ስለ ዝነበረ ከምድላ ይዛረብ ነይሩ ኣብቲ ትዊተር ፅሕፎ ኣብ ተፈላለዩ ማዕከናት ዜና ዝዛረቦ ዝነበረ ከም ዝተባሃልናሉ ኣብቲ ኩናት ብሕልፊ ብዙሕ ግዜ ንኤርትራ ካብ ዓቐኑ ዝሰሓተ ነቐፌታን ዘለፋን ጠቐነን ከውርደላ ዝፀንሐ እዩ ሕጂ ሰብ እዚ ዲብ ኣምባሳደር ከዓ እንደገና ናብ ስልጣን መፅእ ኣለኹ ኢሉ ብግዝያውነት እኳ ተኾነ እንታይ ዓይነት ፖዚሽን ምዃኑ ኣየነፀረን ኣሎ ግን ካብ ናይ ኣፍሪቃ ጉዳይ ዝሓለፈ ዝለዓለ እዩ ቅድሚ ሕጂ ጥናት ወስታይሲ ኣብ ናይ ኣፍሪቃ ዝተሓፀረ እዩ ነይሩ ሕጂ ግን እንታይ ፖዚሽን ሂብዎ ከም ዘሎ ኣይፈለጥናን ኣለና ግን ኣሎ እሱ ሓደ ዝበልካዮ ጄፒ ተርፋም ምናልባት ኣብ ሓደ ግዜ ኣብ ሓንቲ ሃገር ኣፍሪቃ ኣምባሳደር ነይሩ ሕጂ ኣብ ዝኽሬት መፅእ ኣይከኣለትን ግን እሱ ዝያዳ ኣብዚ ኣትላንቲክ ካውንስል ዝበሃል ቲንክ ታንክ ኣብኡ ናይ ኣፍሪቃ ፕሮግራም መራሒ እዩ ነይሩ እሱ እውን ሕሉፍ የማናይ ወይ ኮንዘርቫቲቭ ዓቀባዊ እዩ እዚ ናይ ኤርትራ ኣካይዳን ናይ ኤርትራ ገስጋሲ ወይ ድማ ነፃ ኣካይዳ ብዙሕ ዝምእምኦ ሰብ ኣይኮነን ስለዚ ንርኢ መቸም እንታይ ከም ዝወልድ እቲ ያ ከምዛ ትሪእዋ ዘለኹም እቲ ጉዳይ እቶም ዝብሎም ዝነበረ ክንደይ ግዜ ኣብዚ ዘምፀኹልኩም እዮም ሓደሽ ይኮኑ ነዚ ቻነልና ኤርትራ ድማ ካብዚኦም ሰባት እዚኣቶም ዝተፈላለየ ፅልዋ ከጋጥማ ከም ዝኽእል ገምጋም ኣሎ ግን ኩለጌና ሓደ ነገር ከይተፈፀመ ከሎ ብዛዕባ እቲ ኩነታት ሕልፍ ዝበለ ፍርሂ ወይ እውን ራዕዲ ኣብ ልዕሊ ህዝቢ ምግባር ግን ትርጉም የብሉ ምክንያቱ at the end of the day እቲ ፖሊሲ ናቶም ምስ ረኣኻ እንታይ ክገብሩ ይኽእሉ እዚኦም ሰባት እዚኣቶም ናበይ ክኸዱ ይኽእሉ ምስ ፈለጥካ ጥራይኻ እዘን እትን ክትብል ትኽእል እዚኦም እዮም እቶም ሰባት ዝዝረቡ ዝፀንሑ ነቲ ኩነታት ክንሪኦ ክንፍትን ኢና ግን ምናልባት ምዚ ኣብ ኢትዮጵያ ንሪኦ ዘለና እንታይ ምትሓሓዝ ህልወኻ ክትብል ትግደድ ንኣብነት እዚ ማለት እዩ ኣብ ኩሉ ኣብዚ ዘላ ካብ መላእ ዓለም መፅያ ዘላ ማለት እዩ ንሰምዖም ፀኒሕና ብዙሓት እዮም ኣብ ላዕሊ ኣለዉ ኣብ ደገ ኣለዉ ማለት ኣብ ሓደ ቦታ ዘለና ኢና ኣብዚ እምበር ብርጌዳውያን ኣሽሓት መፅኦም ዘለዉ እርቂ ዝበሃል ነገር ክህሎ ይኽእልን ፀጉዑን መንገዱን ይክሕዝ ኣለዎ
بجيتاتشو ردا زمراح قجل حيلي جزا درب سلازخونا مس جزا درب دما عرق أزبهال يلن سأقعن من كدنيو كحزل لو الزور بل تتباهلو الزور بليو كم أنتو زي كوين كن حمسي نازل زرب على من قبرو هاد أبو مونغو تفليوم زد أنحو حوحات أرك أخفت أرجو يخون زبلتنا بيروز نبرة تسفاونات الميتو ويوم كوبا إذا كايد حوحات بترقاقامي سلطان بحيتو زور حيلي كاب سلطان يتالى كسر حيك على هذا يوتيوبر كم نقص تقبلنا تركب كلنا رلنا تري واللهم أبجليوك سجدولو أبجليوك تعقلو تبلو الله خا نقص هاي السلاسة دي ما تيجوا متثبت جرايس انتهي وريدو بس حسابي سنبيد زول بس قد عايزي ስለዚህ ኣብ ዝተፈላለዩ ሆቴላትን ኣብ ዝተፈላለዩ ጌስት ሃውስን እዮም ዘለዉ ማለት እዩ ብጣዕሚ ደስ ዝብል ከምዚ ኢልካ ከም ሕጂ ዝበሃል ዝነበረ ሲ በቃ ቃል ብግብሪ ኮይኑ ገና ሓመዱ ጥቃ ሓመዱ ካብ ዲያስፖራ ነስመራ ስለዚ أنا كله كله باكيج على كارير أسوس درافاي كلس نايدر في ديك بري بحالنا عيسى عمت وتهدريني رأنا حجة أخوة قاعد بالدلق كيناتسي ناي عيسى عمت تموكرو ناي وتدرنا يدل إن نايدر فقاني ناي 10 عمت سلازي إتناي وتدرنا يدبلص سي زبل زلو قبل مدلنتهم كومو زولو ማለት حجي ምናልባት መጽሐፍ ፈጥራ አላቂ نمجمرتاي ولا سبرو دون بخالي خير زي ارغط كوان بسودان ابيليات صلاه هذا مثل كارير نكالايتو توناجي بتعمي اولا هايرك سبحان الله كده يدا هولندا جوغان ما بيجي وا بتعمي نايز عنجل اب ኢትዮጵያ አኺባ ተኸልኪሎ ማለው ንምንታይ ከም ተኸልከሉ ንሳቶም ነጊሮም ምናለው which is ናይ አፍሪካ አንድነት ድርጅት አኺባ ስለዘሎ መንገዲ ዝዕጾ ስለዝኾነ አኺባ ተኸልኪልና አተባሂሉ እቲ ሓቂ ንሱ ይኮነን እቲ ሓቂ እዞም ደንበዕነ እዚኦም ኣብኡ አኺባ ንኸይገብሩ ተኸልኪሎም ኣለው ተንኩልን ሰደድናየን ጽሑፋት ኣብቲ እዋን ኩናት ዝጽሕፍዎን ዝነበሩ ኣብ እዋን ኩናት ዝዛረብዎን ዝነበሩ ቪድዮ የለ ጽሑፍ የለ ስክሪንሾት ብሙሉም ተሰዲደን ኩሎም ዶክተር አብርሃም ከይተረፈ በጽሕዎ ኣሎ ስለዚህ እዚኣቶም ቁም ነገር የብሎም ተባሂሉ ግን ከም ናይ ሶሻል ሚዲያ ተንቀሳቀስቲ ተባሂሉ ናብ ኢትዮጵያ ንኽኣቱ ተገይሩ ማለት እዩ ዝኾነ እቲ አኺባ ግን አኺባ ምክያድ የለ ምስዕሳዕ የለ ከምዚ ናይ ቅድሚ ሕጂ አኺባ ገይሮም ሳዕሲዖም እንታይ ምድበሉ ድሕሪ 100 ኪሎ ሜትር ተሪፋትና ኣላ ኣስመራ ክነኣቱ ኢና ዝበልዎ ከምኡ ዝበሃል ነገር ኣብ ኣዲስ ኣበባ የለን ስለዚ አኺባ ተዓፂሎ እቲ ሓደ ምክንያት ዘቕረብሉ ናይቲ አኺባ ተቐይሩ ኢሎም እዮም ንሳቶም ግን ተቐይሩ ኣይኮነን አኺባ ንኸይገብሩ ቶም ንፈልጦም ሰባት ኣብ ማእኸል ኣዲስ ኣበባ ዘለው ጠጠው ኣቢሎም ኣሎ ስለዚ ትማሊ ካብ 4 ኪሎ ናብ ዓዲ ሃሎ እንዳበልካ ትደርፍ ነርካ ኣብ ኣዲስ ኣበባ ኮይንካ አኺባ ይፍቀድኒ ዝገርም እዩ እዚያስ ከስምዕዋ መልሲ እውን ክትከውን ትኽእል እያ ኣዲና ሓመዱ ዝበልና ላሙ ህፃን ረኪብ حمدو أبسيسات اتشيلو وشتو عيسكال متغيو مرين بدعم غزوت غزيكا نبزغاب غرعتن بلتن دلايكا الفقا مساعدين كي وتكا غلغا وغابكا مفعاري جبلي ولا نعدو حقيقي ينغرك كامرادو أبس حمدو أقرأيلو يستمغتا عارفني وكي تعود أركبو والله سلنازنا سلعجوها انتايوان ارتاعا ببعينا بزنا زمت على دولة عالكبير فلن تخلي بسنا بس يوم بعلم تقول لما الله يحب تبعتهم كمية سين حبون تبالون جبل أقروك الحين مليون سنة حتى عن نندل حتى عن كشنا كنا ندافر لابن تتعلم أبو بتشوين زمعلونا يروا درجة زهبع كمرعة نفيرو زي كنا أبكر متبع وشاركم دورة نقول زمنا بعدي ترجع شتوز عمنا سلام عاتو زهوا الماتا راجع نزنت صاول مسنت هيكل كمدة ولا جز
ታርጌት ኣነ ኣብ ዘመነይ ኣነ ብሂወት ከለኹ ኣብ ኣስመራ ዓጋመ ድበሃል ዩኒቨርሲቲ ክሰርሕ ኢና ትግራይ ድበሃል ሲነማ ክሰርሕ ኢና ሽረ ድበሃል መናፈሻ ክሰርሕ ኢና ውቕሮ ድበሃል ቤት ምግቢ ክንከፍት ኢና ኣነ ኣብ ዘመነይ እዚኣ ተዘይገረስ ኣይነበርኩ ኣነ ሓለ ማለት ወይ ሞት ወይ ከዓ ሓወልቲ ትግራይ ሲ ኣብ ዝዓበ ኩሉ ኣስመራ ተተኺሉ ይርአ ማለት ጽቡቕ ዝምፍጠም ንህና ነድሞ ግን ናተይ ናይ ሞዳ ታርጌት ዳ So ኣብዚኣቲ ሓደ ሰብ እንታይ ኢሉ ፅሒፍለይ ሲ ካብ ኣብ ኣሕዋት ምዃንና ከተረጋግፅ ኢልካ ከም እትገብር እንተለኻ ንተመስገንሲ ክሳብ ነስመራ ትኸይድሲ ኣብቲ ውቕሮ ሽረሲ ኣስመራ ሲነማ ከምኡ ድማ ናቕፋ ዩኒቨርሲቲ ገለ ኢልካ ክትሰርሕ ደይ ትጅምር እንድሕሪ ናይ ሕውነት ኮይኑ ትስራሕ ኢሉ ኢልካ ኣባ ንገረለይ ዝበለኒ ሰብ ነይሩ ብኻልእ ዘራርባ ናይ ውቕሮ ዩኒቨርሲቲ ወይ እውን ዓጋመ ዩኒቨርሲቲ ኣስመራ ቅድሚ ምግባርካ ኣብ ትግራይ እንድሕር ኣለኻ ኮይንካ ናቕፋ ዩኒቨርሲቲ ወይ እውን ከረን ቤተ መዘክር ኢልካ ኣብቲ ትግራይ ምስራሕ ደይ ትጅምር እንድሕሪ ንሕውነት ኮይኑ በለለይ እስከ ዝበለኒ ነይሩ እታ መልእኽቲ ነመሓላልፍ ኣለና ክሳብ ናብ ኤርትራ ከይድካ ትስራሕ ትጅምር ኣብኡ ከለኻ ክኾነልካ ዝብል እዩ ግን ብሓፈሻ እዛ ቪድዮ ዕሽና ተፃወታ ብኸርአ ለኪማቶ ፅገብ ዘይሰራ ኣዊንካዮም ኣብ በዓል ጭላ እንታይ ፍደይ ፍደው እንታይ ፍደይ ኣይዱ ፍደመሪ ፍደወይ ፅበባ ምስራኸወ እዛ ቪድዮ እዚኣ ክትርእይዋ ከለኹም እንታይ እየዘኻኽረኩም ነዚኣ እውን ከምዚኣ ገይሮም እዮም ሰይዶምለይ እዞም ኩሎም ሰባት ብሰንኪ እዚ ሰብ እዚ ብዘንቀዶ ኣብ መንጎ ኣሕዋት ብዝገበሮ ሓዊ ምብጋሱ ጥራይ ዘይኮነሲ ላምባ እናስነሰሰ እዚ ናይ ሂወት ሕቶ እዩ ኣጆኻ እታ መንእሰይ ትኪተንሲ ተባረበር ቃልሲና ንገብር ዘለና ዕርቃ የድልየናን እዩ ግራት ኣይኮነን እዚ ፖለቲካ እናበለ ኣራሲንዎም ክንደይ ሰብ ብሰንኪ ትሱ ዝጉስጉሶ ዝነበረ ኣካሉ ጎዲሉ መይቱ ሰንኪሉ ገሊኡ ኣብ እስር ቤት ገሊኡ ድማ ብሕጂ ናብ እስር ቤት ክኣቱ ምዃኑ ዝፅበየ ዘሎ ክነሱ ንሱ ግን ኢንጆይንግ ላይፍ ቱ ደ ፉለስት ዊስክታት ናቱ ባይ ደ ወይ ሓደ ሰብካ ፅሑፍ ገይሩ ሰዲድለይ እቲ ዊስክሲ ኣብ ትግራይ ሲ ክሳብ 20,000 ብር ድበፅሕ ኢሎም ነቲ ጥርሙዝ ሒዝዎ ዘሎ ኦ ማይ ጋድ ዚስ ኢዝ ሪሊ ሳድ እቶም ከምኡ ኣብ ከምዚ ጉዳይ እዚ ንበዓል ነዚኦም ኣተባቢዖም ገንዘቦምን ሂወቶም ዝኸሰሩ ይሓዝንን ናይ ብሓቂ ይሓዝነሎም እንተዚኣቶም ሶምን ክገብሩ እዮም ኣብ ኣዲስ ኣበባ እንጆይ ክገብርዎ እዮም ነቲ ሰብ ከራስንዎ እዮም ኣብ ኣጉሒፎም ነቲ ሰብ ድማ ሂወቶም ተመሊሶም ኣብ ኣሜሪካ ድያብ ኤሮፓ ኣንስታቶም ስርሖም ክቕፅሉ እዮም ሕጂ እውን ቪድዮታት እናገበሩ ከም ዝትርእይዎም ዘለኹም ስርሖም እዮም ዝቕፅሉ ዘለው እቲ ሰብ እቲ መንእሰይ ግን ግዳይ ክኸውን እዩ ምክንያቱ ሓዊ ዝኾነ ፖለቲካ ኣብ ዝካየደሉ ዘሎ ንበዓላቶም ዜግነት ናይ ኣሜሪካን ኤሮፓን ኣለዎም ንሓንቲ ሶምን ምስኦም ቀኒዮም ኣጆኹም ኣብ ጎንኻ ኣለና ኢሎም ነቲ መንእሰይ ጠባቢሶም ንሳቶም በቦቶም ክምለስ እዮም እቲ መንእሰይ ድማ ግዳይ ክኸውን ኣብቲ ድሕሪኦም ዝኸይድ ዘሎ ፖለቲካ ክቀያየር ስለ ዝኽእል ግዳይ ክኸውን ይኽእል እዩ ብሓፈሻ እቲ መንእሰይ ክልብም ክኽእል ኣለዎ እንተዘይለቢሙ ድማ ከምዛ ብልፅቲ መንእሰይ ትብሎ ዝፀንሐት መሊሳትሎም ነይራ ናይ ሎማ ኣርእስቲ ድማ ኣብዚ ክንውድእ ክንፍትል ኢና ከም ንሪኦ ዘለና በትሪ ለባም ከይትኸውን እቲ መንእሰይ ትንኡስ ወለዶ ክጥንቀቕ ከም ዘለዎ ኩሉ ግዜ ምስ ኣተሓሳሰብና ኢና ናይ ሎማ ኣርእስቲ ድማ ኣብዚ ክንውድእ ክንፍትል ኢና ኣይ ሆፕ እቲ መንእሰይ ድማ ነቕሑ መን እዩ ዝምዝምዞ ዘሎ መን እዩ ዝጥቀመሉ ዘሎ መን እዩ ዝብለፀሉ ዘሎ ፈሊጡ ኣመት ሂወቱ ክገብር ሃገራውነቱ ከፅንዕ ሓድነት ናይ ህዝቡ ከፅንዕ ብከምዚ መንገዲ ከይድካ ሃገርካ ነታ ባሕርኻን ወደባትካን ክምንዝዕ እየ ንዝብል ዘሎ መጋበርያ ናቱ ኮይንካ ዴሞክራሲያዊ ተምፅን ኢኻ እታ ዘላትካ ሃገር ኢኻ ትኸስር ኢትዮጵያውያን መራሕቲ ኣብ 4 ኪሎ ኮፍ ኢሎም ዘለው ኣብ መለስ ይኹን ደርጊ ይኹን ሃይለ ስላሴ ይኹን ኣብይ ኣሕመድ ይኹን ካልእ ኣብ ልዕሊ ኤርትራ ዘለዎ መርገፂ ዘይቅየር እዩ ንኤርትራ ጠቕሊልካ መሬታን ባሕራን ንክትወስድ ነቲ ህዝባት ድማ ንሓዋሩ ከም ዘይተኣኻኸብ ፋሕብትን ከም ዝኣትዎ እንተኺልካ ድማ ከምቲ ናይ ዖናን በስግዲራን ናይ ኣቁርደትን ሽዕብን ከምኡውን ናይ ኣስመራን ወክድባን ካልእ ከባቢታት ናይ ኤርትራን ዘጋጠመ ከምኡ ገይሮም ከፅንትዎ ከምኡ ገይሮም ኣፅኒቶም ክሳብ ሕጂ ድማ ይቕረታ ዘይሓተቱ እዮም ኣብ ትግራይ ዘጋጠመ ጆኖሳይድ ናበሉ ይዛረቡ ኣብ ኤርትራ ዘጋጠመ ጆኖሳይድ ፍሉይ መልክዕ ዘለዎ ኮይኑ ዶኩመንትድ ኮይኑ ክነሱ ክሳብ ሎሚ ዝኾነ መራሕና ኢትዮጵያ ይቕረታ ይሓተተሉን ካሕሳ ይከፈለሉን ብትናቶም ግን ንጎም ምሸትን ብኡ ክጀሃሩ እዞም ንኤርትራ ዲሞክራሲ ከነምፃላ ኢና ዝብሉ ከይሓፈሩ ብዛዕባ ክዛረቡ ኢና ንሰምዖም ብዛዕባ ኣብ ኤርትራ ዘጋጠመ ጆኖሳይድ ግን ሓንቲ ቃል ክኸፍቱ ኣፎም ከፊቶም ክዛረቡ ኣይትሪኦም ኢኻ ስለዚ መንእሰይ ኤርትራ ዝለዓለ ንቕሓት የድልየካ ነዚ ኩነታት ዝርኢኻ ኣስተብዒልካ እትኸይድካ ድማ ነፍስኻ ተትሕናበልኩ ናይ ሎማ ርእሲ ኣብዚ ጉዳይ ምዝያ ጠምቲ ደርፊ ክገድፈኩም ላይክ ምግባር ሰፖርት ምግባር ኣይትግደፉ ሌትስ ጎ
وزاد